سلام جايز كما ياللخم نلوم عنت دما أزيام الساتيت ناي كوريا فيلم حيزتكم نتيلخم بمجمرتا روحوس حدش عامت اندابلكم قومو دما إزا فيلم كساب موداتا نخطري وان دا عدمكم نزا فيديو لايك بمقبار جمرو بسكولارشيب أبني هابتامات بيت تمرت تمهار كوريا أبت تمهار اللو كفلا كوفيلا خلا حدش تمهاريت هانا تبهال نابا بممتا نمنتاي بين خوف كم زبلت حتى السادما أبتوش تبيت تمرت خابزلو دخا تمهارو حانت خمز خونتن نابز بيت تمرت دما بسكولارشيب كم زااتوتن اتوم هابتامات دما سلزقللوا بين خوف كتبل كم زخالت تنقرا نت بيت تمرت دما حدش بمخانا كتتنقغ اندافتنت ኤፊፎር ብዝተባሉ 4 ቀንድ ተምሃሮ ምኽንያት ኩሉ ጊዜ ኣብ ዝተፈላለዩ ናይ ተምሃሮ ሎከር ኣብ ውሽጢ ቀይሕ ካርድ ከም ዝቕመጥን እዚ ካርድ ዝበፅሑ ተምሃሮ ድማ ናብቲ ኣረጊት ስቴድየም ተወሲዱ በቶም ኤፊፎር ዝተባሉ ኣባላት ምኽንያት ነቲ ሰብ በይኑ ምግላልን ስቃይን መቕጥቃጥን ከም ዘጋጥሞ ትነግራ ኩሉ ነገር ሓደጋ ከም ዝመስል ብምግባር ብጥንቃቐ ስለ ዝስራሕ ዝኾነ መርትዖ ከም ዘይርከብን መምሃራን ከይተረፉ ኣብዚ ጉዳይ ጣልቃ ከም ዘይኣትዉ ትነግራ ሽዑ ንሽዑ ድማ ኣብ ናይ ሓደ ተምሃሪ ኣብ ውሽጢ ናቱ ሎከር ቀይሕ ካርዲ ይርከብ እሞ ካልኦት ተምሃሮ እንዳባረሩ ናብቲ ኣረጊት ስቴድየም ብምውሳድ ንናይ ኤፊፎር ኣባላት ኣሕሊፎም ምስ ሃብዎ እንዳሃረሙን እንዳቐጥቀጡን ከሳቂዎ ይጅምሩ ብዛዕባ ዝፈለጠት ጎርያ ድማ ብኦኦም ሓሪቓ ናብቲ ጫፍ ፓላሶ ብምውፃእ ዓዊላ ነቶም ኣባላት ኩሎም ክትጸርፎም ኮላን ካብቲ ቦታ ክትከይድ ከላ ዘስተውዓለትሉ ነገር እንተደኣሃልዩ ካብቶም 4 ናይ ኤፊፎር ኣባላት ሓደ ካብኦም ዝኾነ ብዙሕ ዘይዛረብ ሱቕ ዝብል ሬን ዝተባህለ ኣብቲ ዝነበረቶ ከባቢ ደቂሱ ከም ዝነበረ እዩ ካብ ትምህርቲ ንድሓር ድማ ኣብ ትርፊ ጊዜኣ ናብቲ ሰርሐሉ ናይ ፊዮሪ መሸጢ ድኳን ብምኻድ ምስኣን ዝሰርሑ መሓዙታ ብዛዕባ ናይ ኤፊፎር ኣባላት ማንነት ክትዛረብ ትጅምር እሞ 4 ካብቲ ቤት ትምህርቲ ምልኩዓትን ሃብታማትን ክኾኑ ከለዉ እቲ ናይ መጀመርያን ቀንድን ታም ዝተባህለ ናይቲ ግሩፕ ቀንዲ መርሐ ክኸውን ከሎ እዚ ቤት ትምህርቲ ኸማን ናይ ኣዲኡ ስለ ዝኾነ ብፍልጠቱ ወይ ከዓ ብገንዘቡ ብኸመይ ከም ዝኾነ ርግፀኛ ዋላ እኳ ተዘይኮነት ብትምህርቱ ከይተረፈ ልዑል ነጥቢ ከም ዘመዝግብ ኤምጄ ቤተሰቡ ኣብ ናይ ኣድቨርታይዝ ስራሕ ዝሰርሑ ዋላ እኳ ተኾኑ ብተዘዋዋርን ብምስጢራዊን መልክዕ ድማ ምስ ማፍያታት ርክብ ከም ዘለዎምን ኣብ ውሽጢ ቤት ትምህርቲ ድማ ንተምሃሮ ኣብ ዘሳቂሉ ጊዜ ነተን ናይ ሓለዋ ካሜራታት ብምጥፋእ ነቲ መርትዖታት ናይ ምጥፋእ ስራሕ ናቱ ከም ዝኾነን እቲ ሳልሳይ ኣባሎም ካቨን ዝተባህለ ድማ ካብ መጠን ንላዕሊ ሃብታምን ቤተሰቡ ዝተፈላለየ ካምፓኒታት ከም ዘለዎም ብዋልድ ድማ ተፈታዊ ከም ዝኾነን ኩሉ ጊዜ ዝተፈላለየ ኣፍቀርቲ ከም ዝቕይርን እንተኾነ ግን እቲ ራብዓዮም ብዙሕ ዘይዛረብ ሱቕ ዝብል ሬን ዝተባህለ ብጣዕሚ ሚስጢራዊ ሰብ ከም ዝኾነን ካብቶም ካልኦት ፍልይ ብዝበለ ናቱ ባህሪ ብዙሕ ከም ዘይትፈልጥ ትዛረብ ኣብ ዝቕፅል መዓልቲ ድማ ኣብቲ ውሽጢ ናይቲ ቤት ትምህርቶም ካፌ ምስ ተሓዳሽ መሓዛ ሃና እንዳተመገቡን እንዳተዘራረቡን ድሕሪ ምጽንሖም ሃና ካብቲ ካፌ ክትወፅእ ክትብል ናይ ኣጋጣሚ ነገር ኮይኑ ምስታም ብምግጫዋ እቲ ዝሓዘቶ መግቢ ኣብ ጫምኡ ይወድቕ እሱ ድማ ብንዕቀት ጫምኡ ባዕላ ንኸተፅረየሉ ክነግራ ከሎን ብዘረብኡ ዝሓረቐት ጎርያ መስመሩ ይሓልፍ ከም ዘሎ ብምዝራብ ደው ንኸተብሎ ዓዊላ ክትዛረቦ ኮላን እሱ ድማ ናብኣ ፀጋዕ ብምባል ድፍረትኪ ፈተዮ ኣለኹ ብምባል ካብቲ ካፌ ወፂ ይኸይድ ነቲ ዝገበረቶ ነገር ድማ ሕነ ንምፍዳይ ብዝመስል መልክዕ ኣብ ውሽጢ ናታ ሎከር እታ ቀያሕ ካርዲ ተቐሚጣ ትሪኣ እቲ ዘጋጥማ ምቕጥቃጥ ድማ ስለ ትፈልጥ ብዝተኻእላ መጠን ካብቶም ተምሃሮ ንኽትሃድምን ንኸተምልጥን ዋላ እኳ ተፈተነት ንሶም ግን እንዳተኸተሉ ረሳሕ ማይ ምስ ደፍኡላ ኣብ ቀረባ ጊዜ ዝተላለየታ መሓዛ ሃናን ከማን ሪኣታ ልክዕ ከም ዘይትፈልጣ ገዲፋታ ትኸይድ ጎርያ ድማ ካብቶም ዝጎይዋ ዘለዉ ተምሃሮ ንኸተምልጥ ናብቲ ጫፍ ላዕሊ ናይቲ ህንፃ ክትከይድ ከላን ኣብኡ ምስ ዝነበረ ምስ ሬን ምስ ተራኸበት እሱ ግን በንጻሩ ካብቶም ዝጎይዋ ዘለዉ ተምሃሮ ሓቢኡ ንኸይትተሓዝ ክሕግዛ ከሎን ንኽጥንቀቕ ነጊርዋ ገዲፍዋ ምስ ከደ ትማሊ ናብዚ ቦታ ብምምጻእ ነቶም ኤፊፎር ክትጻረፍ ከላ ርኢዋ ስለ ዝነበረ ኣብ ወረቐት ከም ዝሰኣላ ትርኢ በዓል ኤምጄ ድማ ንዓኣ ንኽሳቂዩ ዋላ እኳ ይጽበይዋ እንተነበሩ ታም ከምኡ ኢላ ስለ ዝተዛረበቶ ጥራይ ሓሪቑ
ንመጀመርያ ግዜ እቲ ቀይሕ ካርድ ንጓል ከም ዝሃበ እንዳዘከረ ንዕኡ ሓሪቑ ይዛረቦ። ምሸት ድማ ጎርያ ብናይ ሬይን ሓገዝ ካብቶም ተምሃሮ ምሊጣ ብሰላም ናብ ገዛኣ ተኣቱ። ቤተሰባ ድማ ሓሪቓ ከም ዘላ ምስ ረኣዩ ብዝኣከብዎ ገንዘብ ገይሮም ሓድሽ ጫማ ገዚኦም ሰርፕራይዝ ክገብርዋ ከለውን ንዓኣ ሕጉስቲ ክገብሩ ክፍትኑ ከለዉ ንርኢ። በንጻሩ ናይቲ ቤት ትምህርቲ ዋና ዝኾነት ንታ ናድዩ ነቲ ንእሽተይ ቤት ትምህርቲ ከመሓድሮ እንተደኣ ዘይክኢሉ ነቲ ካልኦት ካምፓኒታት ንምምሕዳር ዝገደደ ከም ዝኸብዶ እንዳነገረት ክትዛረቦ ከላ ንርኢ። ኣብ ዝቕጽል መዓልቲ ጎርያ ወላ ሓንቲ ነገር ከም ዘይተፈጥረ ናብቲ ቤት ትምህርቲ ምስ ከደት ነቲ ሓድሽ ኣቦኣ ዝገዘላ ጫማ ወሲዶም ነታ ምስ ሃብዎ ንሱ ድማ ወላ ሓንቲ ከይሓዘነላ ነቲ ጫማ ብኻራ ገይሩ ቀዲዱ ናብ እንዳ ጓሓፊ እትዎ። ጎርያ ድማ ካብዚ ንላዕሊ ክትፃወሮ ከም ዘይትኽእል ብምዝራብ ጫማኣ ካብቲ እንዳ ጓሓፍ ኣውፅያ መሊሳ ናብ እግራ ገይራ ብዘስሓቅ ኩነታት ንታም ብእግራ ኣብ ከብዱ ሃሪማ ክትውድቆ ከላን እቲ ዝፍጠር ዘሎ ነገር ብሞባይሎም ዝቀድሑ ዝነበሩ ተምሃሮ ነቲ ቪድዮ ኣብ ሶሻል ሚድያ ክዝርግሕዎ ከለዉ ንርኢ። ኣብ ቅድሚ ተምሃሮ ዝተዋረደ ታም ድማ ኣብ ህልኽ ኣትዩ ኣብ ዝቕጽል መዓልቲ ናብቲ ቤት ትምህርቲ ክትመጽእ ከላ ብኻልኦት ሰባት ተታሒዛ ከም ትውሰድ ገይሩ ሜክኣፕ ጌራ ከም ትፀባበቕ ብምግባር ናይ ክብርቲ መኪና መፍትሕ እንዳሃባ ኣብ ቅድሚ ተምሃሮ የቕሬታ እንተደኣ ሓቲታቶ እዚ ኩሉ ነገር ናታ ከም ዝኾነ ይነግራ። እሳ ግን በቲ ዝበላ ነገር ከይተሰማምዐት ምስኡ ዓውዓው ትብል እሞ ኣዲኡ ሪኣቶ ናብኦም ብምምጻእ ካብቲ ገዛ ከም ትወፅእ ትገብር። ጎርያ ድማ ብኡ ወላ ሓንቲ ከይተገደሰት ክዳና ቀይራ ናብቲ ቤት ትምህርቲ ክትከይድ ከላን ዋላ እኳ ክሳብ ሕጂ እቶም ተምሃሮ በኣ ምልጋጽ ተዘይቋረፁ ኣብቲ ጫፍ ናይቲ ህንፃ በይና ደው ኢላ ከላ ሬይን ናብኣ ብምምጻእ ንመጀመርያ ግዜ ምስኣ ክዘራረብ ይጅምር። እሳ ድማ ምስ ረኣየቶ ካብቶም ካልኦት መሓዙቱ ፍልይ ዝበለ ከም ዝኾነ ብምዝራብ ትማሊ በቲ ዝገበረላ ነገር ተመስግኖ። መሓዛኣ ሃና ዋላ እኳ ትኾነት የቕሬታ ሓቲታታ ስለ ዝነበረ የቕረ ጌራትላ ምሸት ብእግረ እንዳተጓዕዛ ከለዋ ናይ ኣጋጣሚ ኮይኑ ንሬይን ናይ ኣድቨርታይዝ ስእሊ ዝተለጠፈ ናይ ሞዴል ሚራ ዝተባህለት ሰብ ስእሊ እንዳረኣየት ረኽቦሞ ናብኡ ኸይዳ ኣብታ ሃገር ካብ ዘለዋ ሞዴል ንላዕሊ ብጣዕሚ ተድንቓን ኣብ ሂወታ ድማ ተጽዕኖ ትፈጥረላ ጓል ከም ዝኾነት ትነግሮ። እንተኾነ ግን ኣብዚ ግዜ ዝታም ኣብ ውሽጢ መኪንኡ ኮይኑ ብርሕቀት ምስ ዓርኩ ሬይን ይኹን ምስ መሓዛኣ ሃና ክትዘራረብ ርእይዋ ስለ ዝነበረ ኣብ ዝቕጽል መዓልቲ እቲ ቀይሕ ካርድ ኣብ ናይ ሃናን ሎከር ከም ዝቕመጥ ይገብር። እቶም ተምሃሮ ድማ ንሃናን ናብቲ ኣረጊት ስቴድየም ሒዞማ ብምኻድ ናብኡ ክወስድዋ ከለውን ታም ፀጉራ ከም ትቁረጽ ክገብር እንዳፈተነ ከሎ ጎርያ በቲ ዝተፈጥረ ነገር ሰሚዓ ናብኦም ትመጽእ። ነቲ ዝገብሮ ዘሎ ነገር ደው ንኸትብሎም ስፈተነት ወይ ናታ ፀጉሪ ርእሳ ንኽትቆርጽ ወይ ከዓ ኣብ ቅድሚ ተምሃሮ የቕሬታ ንኽትሓቶ ክልተ ኣማራፂ የቕረበላ። እሳ ድማ ብኹርዓት እቲ ናይ መጀመርያ ኣማራፂ መሪፃ ናታ ፀጉሪ ርእሳ ክትቆርጾ ክትብል ናይ ኣጋጣሚ ሬይን ናፍቲ ቦታ መጺኡ ፀጉሪ ርእሳ ቅድሚ ምቑራፃ ደው የብላ። እዚ ኣጋጣሚ ድማ ምስታም ከም ዝተሓራረቑ ይገብሮም። ካብዚ ንድሓር ድማ ጎርያ ኣብ ክፍላ ኮፍ ኢላ ኸላ ንታም ዝፈትዎ ሰለስተ ዋልድ ናብኣ ብምምጻእ ፈሊጠን ትማሊ ብዝገበረቶ ከም ዘድነቐኣ ንሎሚ ድማ ዝተዳለወ ናይ ምዝንጋዕ መደብ ስለ ዘሎ ኣብቲ ዝተዳለወ መደብ ድማ ንሬይን መሓዙኡ ዝኾነት እታ ፍልቲ ሞዴል ሚራ ናብቲ ቦታ ስለ ትመጽእ ናብቲ ቦታ ንኽትመጽእ ድማ ንዓኣ እውን ይዕድምኣ። ንሳ ድማ ናብቲ ናይ መዘናግዒ ቦታ ክትከይድ ዋላ እኳ ተዘይደለየት እንተኾነ ግን እታ ተድንቓ ሞዴል ሚራ ናብቲ ቦታ ስለ ትመጽእ ንዓኣ ንኽትረኽባ ክትብል ናይ ምሸት ኣከባቢ ናብቲ ቦታ ትኸይድ። እንተኾነ ግን ካብቲ ዝተጸበየቶ በንጻሩ እተን ናብቲ ቦታ ንኽትመጽእ ዝዓደመ ኣዋልድ ብሞባይልን ቪድዮ እንዳቐድሓ ፈሊጣ ታም ከም ትጸልኦ ከም ተምስል ግን ንዕኡ ክትረክብ ክትብል ናብዚ ቦታ ከም ዝመጸት ክነግረኣ ኸለዋን ብዘረበአን ሓሪቓ ድማ ገዲፋትን ክትከይድ ምስ ሓሰበት ግን ንሰን ደድሕሪኣ እንዳተኸተለኣ ናብ ክዳና መግቢ እንዳደፍኣ ከነኣእስኣ ኸለዋ ኣጋጣሚ እታ ሞዴል ሚራ ዝተባህለት ሪኣተን ስለ ዝነበረት ናብአን መጽያ ነቲ መስተ ናብ ክዳን እንደፊኣ ንጎርያ ነቲ ዘባላሸዋላ ክዳን ንኽትቅይር ናብ ክፍላ ሒዛታ ተኣቱ። ድሕሪ ደቓይቕ ድማ ጎርያ ሓድሽ ክዳን ጌራ ተፃዋቢቓ ምስ መጸት ሬይን ከይተረፈ ብመልክዓ ተገሪሙ ብሓደ ንደንስ ክብላ ናብኣ ምስ ከደ በቲ ዝገብሮ ዘሎ ነገር ዝሓረቐ ታም ድማ ደው ንኸብሎ እንዳፈተነ ምስ ደፍኦ ክልቲኦም ሓሪቖም ድማ ክበኣሱ ከለውን
ጎርያ ድማ ሬይን ከይሰ ንኸተተዓረቆም ናብ ማእከሎም ምስ ኣተወት ኣጋጣሚ ኣብ ልዕሊ ታም ወዲቓ እዚ ትርእይዎ ዘለኹም ዝሕፍር ኣጋጣሚ ይፍጠር። ካብዚ ንድሓር ድማ ታም ንጎርያ ዘለዎ ተሓሳስባ ሙሉእ ብሙሉእ ተቐይሩ ምናልባት ስለ ዝፈተወትኒ ኣስዒማትኒ ኢሉ ክሓስብ ይጅምር። ብኻልእ ወገን ጎርያ ግን እታ ፍልጥቲ ሞዴል ዝሃበታ ክዳን ክትመልሰላ ናብ ገዛኣ ምስ ከደት ኣብቲ ጥቓ ማዕጾ ከባቢ ሚራን ሬይንን ክዘራረቡ ከለዉ ትሪኦም። ምክንያቱ ሚራ ናብ ፍራንስ ክትከይድ ስለ ዝኾነት ሬይን ስለ ዘፍቅራን ገዲፋቶን ከይትኸይድ ይሓታ ስለ ዝነበረ እዩ። ጎርያ ብዝቕጽል መዓልቲ ናብ ቤት ትምህርቲ ንኽትከይድ ኣብ ባስ ምስ ተሰቕለት ንታም ኣብቲ ውሽጢ ባስ ትረኽቦ። ምክንያቱ ምስኣ ንኽኸይድ ክብል ጥራይ ነታ ምልእቲ ባስ ገዚእዋ ስለ ዝነበረ እዩ። እሳ ድማ ብዝተኻእለ ዓቕሚ ተቓሊሳ ካብኡ ንኸተምልጥ እንዳጎየየት ከላ ኣብ ቀረባ ግዜ ካብ ካልእ ሃገር ዝመጸት ዓባይ ሓፍቱ ንዕኡ ብምህራም ንጎርያ ብካልእ ታክሲ ናብ ቤት ትምህርታ ተፋንዋ። እንተኾነ ግን ጎርያ ብሬይን ጥራይ ስለ ትሓስብ ዝነበረት ናብታ ሞዴል ሚራ ብምኻድ ዘፍቅራ ሰብ ገዲፋ ንኸይትኸይድ ትነግራ። እሳ ግን ብሓሳባ ክትሰማማዕ ስለ ዘይከኣለት ካብ ገዛኣ እንዳወፀት ከላ ምስ ሬይን ትራኸብ እሞ ንዕኡ ክትብል ክትዛረባ ከም ዝመጸት ስለ ዝተረድኦ ኣብ ዘይምልከታ ነገር ክትኣቱ ከም ዘይነበራ እንዳነገረ ዓዊሉ ምስ ተዛረባ ናይ ብሓቂ ዝፈትዋ ተዝኸውን ነይሩ በኣ ተስፋ ክቆርጽ ከም ዘይነበሮ ትነግሮ። እሱ ድማ በቲ ዝተዛረበቶ ነገር ሓሳቡ ቀይሩ ንቑሩብ ግዜ ዝኸውን ምስኣ ናብ ፍራንስ ንኽኸይድ ወሲኑ ንጎርያን ነቶም ዝተረፉ ናይ ኤፊፎር ኣባላትን ይፋነዎም። ኣብ ዝቕጽል መዓልቲ ድማ ታም ብናይ ፍቕሪ ጉዳይ ምስ ዓባይ ሓፍቱ ብምምኻር ንጎርያ ብሓደ ድራር ንኽበልዑ ሕቶ የቕርበላ። እሳ ድማ መጀመርያ ይጸላእኒ ኢላ ስለ ትሓስብ ዝላገጸላ ዘሎ መሲልዋ ናብቲ ንኽትመጾ ነጊርዋ ዝነበረ ቦታ ንዘይምኻድ ወሲና ዋላ እኳ ተነበረት። እንተኾነ ግን ምስ መሓዛኣ ኮይና ምስ ሓሰበትሉ እቲ ናይ ቆፀራ ሰዓት ዋላ እኳ ተደንጎየት ናብቲ ቦታ ትኸይድ። ታም ድማ ኣብዚ ግዜ ዝናብ ዋላ እኳ ተነበረ ክሳብ ትመጽእ ደው ኢሉ ዝጽበያ ነይሩ። ዋላ እኳ ዝናብ እንዳሃረሞ ደው ንመጀመርያ ግዜ ንጓል ክሳብ ክንዲዚ ግዜ ምጽባዩ ዋላ እኳ ትሕረቆ ብምምጻእ ጥራይ ግን ሕጉስ ኮይኑ ድራር ንኽጋብዛ ናብ ሓደ ክቡር ሬስቶራንት ምስ ወሰዳ እሳ ድማ ናይቲ መግቢ ዋጋ ምስ ረኣየት ክቡር ብምዃኑ ሓሳባ ቀይራ ኣብቲ ከባቢኦም ናብ ዝርከብ ገዛ ይኣቱ። ሃብታም ስለ ዝኾነ ድማ ንሱ ከም ዝኸፍሎን ድራር ንኽበልዑን ዋላ እኳ ተሓተታ። ብዝሕዝን ኩነታት ግን እቲ ዝነበርዎ ገዛ እቲ ማዕጾ ባዕሉ ስለ ዝተዓጽወ እቲ ምሸት ዋላ እኳ ተዘይደለዩ ኣብቲ ቦታ ንኽሓድሩ ይግደዱ። ከምኡ ድማ ዝናብ እንዳሃረሞ ደው ብምባሉ ምኽንያት ብቁሪ ሰዓል ሒዝዎን ሓሚሙን ስለ ዝነበረ ሙሉእ ለይቲ ንዕኡ እንዳተንከባኸበት ተሕልፎ። ምስ ወግሐ ንግሆ ድማ እቲ ማዕጾ ተኸፊትሎም ታም ናብ ገዛኣ የብጽሓ እሞ ብቤተሰባ ምኽንያት ኣቦኣ ገንዘብ ተለቂሑ ስለ ዝነበረ ክኸፍልዎ ድማ ብዘይምኽኣሎም እቲ ገዝኦም ክውረስ ከም ዝኾነ ትሰምዕ። በዚ ምኽንያት ድማ ናብቲ ዘለቅሖም ሰብ ክትከይድ ከላን እቲ ዘለዎም ዕዳ ባዕላ ሰሪሓ ከም ትኸፍሎ ምስ ነገረቶ ኣብቲ ናቱ እንዳመስተ ስራሕ ንኽትሰርሕ ሓቲትዋ። ፍልይ ዝበለ ክዳን ተዋሂብዋ ኣብቲ መዓልቲ ስራሕ ይጀምራ። እንተኾነ ግን ኣብታ መጀመርያ መዓልቲ ስራሕ ዝጀመረትላ ሓደ ሰብ ክላኸፋ ምስ ፈተነ ምስኡ ኣብኡ ክትበኣስ ከላን እቲ ስራሕ ድማ ቋሪፃ ናይ ምሸት ኣከባቢ ድማ ምስታም ብዘሕለፈቶ ግዜ ምኽንያት ታም ኣብ ዝቕጽል መዓልቲ ኣብቲ ውሽጢ ቤት ትምህርቲ ንዓኣ ክብል እቲ ናይ ቀይሕ ካርዲ ፀወታ ከም ዝተቋረፀን ካብ ሕጂ ንድሓር ዝኾነ ተምሃራይ ከም ዘይሳቀ ይዛረብ። ምስኣ ዘለዎ ርክብ ድማ እንዳጠንከረ ብምምጽኡ ናብ ገዛኣ ኸፋንዋ ከሎ ኸማን ቤተሰባ ናብ ገዝኦም ኣትዩ ምስኦም ድራር ከም ዝበልዕ ክገብርዎ ከለውን ምስ ተላለዩ ንዕረኽቱ ይኹን ነቶም ካልኦት ተምሃሮ ፍቑራት ከም ዝኾኑ ብግልፂ ዋላ እኳ ተተዛረበ። ብዝሕዝን ኩነታት ግን ኣብቲ እንዳመስተኸላ ዝተሰኣለቶ ስእሊ ንኹሎም ተምሃሮ ብምዝርግሑ ምኽንያት ታም በኣ ሓሪቑ ከምቲ ዝተጸበኹ ዓይነት ጓል ኣይኮንክን ብምባል ገዲፍዋ ይኸይድ። ክልቲኦም ኣዕርኽቱ ኬቨንን ኤንጄይን ግን ኣብ ዝቕጽል መዓልቲ ነቲ ስእሊ ዝዘርግሖ ሰብ መን ምዃኑ ኸጻርዩ ምስ ጀመሩ ታም ድማ በቲ ዝሰምዖ ነገር ምኽንያት ስለ ዝሓዘነ ኣብ ሓደ ቦታ መስተ እንዳሰተየ ከሎ እታ ንጎርያ መሓዛኣ ሃና ነቲ ዝሰትዮ መስተ ዘደንዝዝ ነገር ወሲኻትሉ ስኪራቱ ናብቲ መደቀሲ ክፍሊ ሒዛቶ ምስ ከደት ብናቱ ሞባይል ድማ ፈሊጣ ነቶም ተምሃሮን ነቶም ናቱ ተለኣኽትን ንጎርያ ንኸሳቂይዋ ክትነግሮም ከላ ንርኢ። በዓል ኬቨን ድማ ናብቲ እንዳመስተ ብምኻድ ነቲ ዋና ናይቲ ገዛ ብዛዕባ ማንነቶም ኣረዲኦም ነቲ ሓቂ ከም ዝዛረብ ምስ ገበርዎ ኩሉ
ኩሉ ነገር ናይ ጓሉ ሃና መደብ ከም ዝኾነን ነቲ ስእሊ ስኢላ ድማ ዘርግሓቶ እሳ ከም ዝኾነት ይነግሮም። ታም ዋላ እኳ ትኾነ ካብቲ ሰኺርዎ ዝነበረ ምስ ነቐሐ ሃና ምስኡ ከም ዝሓደረት ከተመስል ምስ ፈተነት እሱ ድማ ናይ መሓዛ ኣፍቃሪ ከም ዝኾነን ጎርያ ከም ዘፍቅራ ብምዝራብ ካብኣ ምስ ረሓቐ እቲ ሓቂ ኩሉ ኣኪዳ ክትዛረብ ትጅምር እሞ ካብ ቁልዕነቶም ጀሚሮም ብሓደ ከም ዝተምሃሩን እንተኾነ ግን መልክዐኛ ብዘይምዃና ምኽንያት ዋላ እኳ ንሳ ተፈተወቶ እሱ ግን ክግደሰላ ስለ ዘይከኣለ በዚ ምኽንያት ድማ ፕላስቲክ ሰርጀሪ ጌራ ገጻ ከም ዝቐየረቶን ሓዳሽ ተምሃሪት ተመሲላ ድማ ናብቲ ቤት ትምህርቲ ከም ዝኣተወትን ምስ ጎርያ ድማ ፍቑራት ምስ ኮኑ ብኡ ሓሪቓ ኣብቲ እንዳ መስተኸላ በቦኣ ምኽንያት ስእሊ ስኢላ ነቲ ስእሊ ዘርግሓቶ ንሳ ከም ዝኾነት ብምዝራብ በሊሕ ነገር ጌራ ርእሳ ንኸተጥፍእ ምስ ፈተነት ታም ናብ እንዳትጸግዕ ደው እንዳበላ ቀደም ብዝገበሮ ነገር ኩሉ የቕሬታ እንዳሓተተ ጎርያ ካብ መጠን ንላዕሊ ከም ዘፍቅራን እሳ ድማ ሓደ መዓልቲ ከምቲ ትፈትዎ ልክዕ ዝፈትዋ ሰብ ከም ዘይትስእን ብምዝራብ ኣእሚኑ ካብቲ ሕማቕ ሓሲባቶ ዝነበረት ነገር የድሕና ብኻልእ ወገን ናይቲ ቤት ትምህርቲ ተምሃሮ በታ ናይታ ሞባይል ዝተሰደደሎም መልእኽቲ ምኽንያት ንጎርያ እንዳሳቀይዋ ይርከቡ። ዝገደደ ማሰይቲ ኣብኣ ቅድሚ ምግጣሙ ድማ ታም ናብኣ መፂኡ ካብቶም ሰባት ከድሕና ከሎን ብዛዕባ ኣብቲ እንዳ ቤት መስተ ዝተሰኣለቶ ስእሊ ዝተዘርግሐ ድማ እቲ ሓቂ ብሃና ምኽንያት ስለ ዝፈለጠ በቲ ዝተፈጥረ ነገር ኩሉ የቕሬታ ይሓታ ናብ ገዝኡ ሒዝዋ ኸይዱ ድማ ነቲ ቆስላ መድሃኒት ገይሩላ እሳ ማለት ናይ መጀመርያ ኣፍቃሪቱ ከም ዝኾነትን ከም ዝፈትዋን ብምዝራብ ኣፍቃሪቱ ንኽትከውን ይሓታ ንሳ ግን ድቃስ ወሲድዋ ስለ ዝነበረ እቲ ሱቕ ምባላ ህራይ ከም ዝበለቶ ይሓስቦ ነቶም ዝቐጥቀጥዋ ተምሃሮ መቕጻዕቲ ድሕሪ መሃቡ ናይ መሓዛኣ ሞተር ሳይክል ድማ ስለ ዘቃጸሉላ ኣብ ክንድኡ ካብ 5 ሞተር ሳይክል ንላዕሊ ገዚኡ የቕርበላ ኣብ ቤት ትምህርቲ ኮይኖም ድማ ጽቡቕ ግዜ እንዳሕለፉ ከለዉ ናብ ፍራንስ ከይዱ ዝነበረ ሬይን ከም ዝተመልሰ ይርዩ ናብኡ ኸይዶም ድማ ሰላም ምስ በልዎ ሕጂ ፍቑራት ከም ዝኾኑ ይነግርዎ ከምኡ ድማ ጎርያ ሞባይላ ወዲቓታን ተሴራን ስለ ዝነበረት ታም ሓዳሽን ክብርትን ሞባይል ገዚኡ ልክዕ ከም ጊፍቲ ብምሃብ ንኽዛወሩ ንኻልኣይ ግዜ ምስ ሓተታ ኣብቲ ፊዮር መሸጢ ስራሓት ፈልጣ መሓዛኣ እሳ ድማ ምስ ኣፍቃሪኣ ክትዛወር ከም ዝኾነት ነጊራታ ስለ ዝነበረት ኣርባዕቲኦም ኮይኖም ንኽዛወሩን ንኽዘናግዑን ሓሳብ ተቕርብ ታም ድማ ብሓሳባ ብምስምማዕ ኣብ ዝቕፅል መዓልቲ በቲ ቆፀራ ዝሓዝዎ መሰረት ናብቲ ቦታ ዋላ እኳ ትኸዱ ንመሓዛ ኣፍቃሪኣ ብሞባይል ምስ ካልእ ሰብ ካብዚ ሓዳሽ ኣፍቃሪቱ ንጎርያ ካብኣ ንላዕሊ ከም ዝፈትዋ ክዛረብ ከሎ ታም ይሰምዖሞ ብኡ ሓሪቑ ምስኡ ክበኣስ ጀሚሩ ክሃርሞ ከሎ ንርኢ ጎርያ ድማ ነቲ ዝተፈጥረ ነገር ብዘይምፍላጣ ኣተዓሪቓቶም ንታም ዓዊላ ክትዛረቦ ምስ ጀመረት ዋላ እኳ ከረዳኣ ትፈተነ እንተኾነ ግን ክሳብ ሕጂ ከም ዘይተቐየረን ባእሲ ዝፈቱ ሰብ ከም ዝኾነ እንዳዘከረት ምስ ተዛረበቶ በኣ ሓሪቑ ወላሓንቲ ከይተዛረባ ስቕ ኢሉ ገዲፍዋ ይኸይድ ከምኡ ድማ ኣብ ዝቕፅል መዓልቲ እታ ሞዴል ሚራ ከም ዝተመርዓወት ምስ ሰምዐት ናብቲ ሓዚኑ ዘሎ ሬይን ብምኻድ ንኸተፀናንዖ ክትፍትን ትጅምር እሱ ግን ናብ ፍራንስ ዝኸደ ምስ ኣነ ክኸውን ኢሉ ከም ዝኾነ እሳ ግን ብፍጹም ከም ዘይትፈትዎን ናብ ፍራንስ ክትከይድ ዝደለየት ንስራሓን ካብኡ ንኽትርሕቕ ኢላ ከም ዝኾነት ምስ ፈለጠ በዚ ምኽንያት ድማ ሓዚኑ ናብ ሃገሩ ክመጽእ ከም ዝኽኣለ ይነግራ ስለ ዝሓዘነን ከም ብሉፅ መሓዛኣ ድማ ስለ ትሪኦ ሓቒፋ ክትፀናንዖ ኸላ ታም ካብ ርሕቀት ኮይኑ ክሪኦም ከሎን ኣብ መንጎ ክልቲኦም ድማ ፍልይ ዝበለ ነገር ከም ዘሎ ክሓስብ ክጅምር ከሎ ርኢና ቀዳማይ ክፋል ኣብዚ ትውድእ ክቡራት ተኸታተልቲ እዛ ፊልም መሳጢት ምዃና ስለ ዝፈልጥ ካልኣይ ክፋል ቀልጢፈ ሒዘልኩም ክመጽእ እስኹም ድማ ነዛ ቪድዮ ላይክ ነዛ ቻነልና ድማ ሳብስክራይብ ብምግባር ናይ ወትሩ ተኸታተልቲ ንኽትኮኑ እንዳዓደምክኹም ሓሳብ ርኢቶን ተዳሃለይኩም ድማ ኣብ ኮመንት ጻሓፉለይ ብዝቕጽል ኣብ ካልኣይ ክፋል ክሳብ ንራኸብ ሰሰናዩ